زي دمጽ ፖሊስ ኤርትራ زي دمጽ ፖሊስ ኤርትራ ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወጥሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ فنونان مكتتال مس دمጽ ፖሊስ حبيركم اتركبوا كبرى سماعتنا كم يقنهم نسومون مملاتا مس بوملأن مدبرات ፖሊስ ኤርትራ بموهاد كم اون زتفلالي منጭታት بموكاس نعخم نسماعتنا يمهرون يحبرنيهم زبلنا مدبات حزنا لكم اب ساعتنا ترغبنا لنا ابزي ان لوم حزنا لكم قريبنا زلنا مدبات مساخم حبيره اموهاد مدبات زركب حبني ماني كسام موداتا مدباتنا ክትከታተሉ እናዓደምኩ ናብ አንባብ ዜና ከሕልፈኩም ሰላም ከመይ ትቕንዩ ዝኸበርኩም ሰማዕትና ነዝዕለ ዝተዳለወ ሃገራውን ኣህግራውን ሶምናዊ ዜና ፖሊስ ሒዝናልኩም ቀሪብና ኣለና ዜና ዘቕርበልኩም ተስፊት ገብረ ሚካኤል ኣታሊሉ ገዛ ዝሸጠ ጥርጡር ኣብ ትሕቲ ቀይዲ ኣትዩ ብምትላል ሓንቲ ገዛ ንኽልተ ሰባት ዝሸጠ ጥርጡር ኣብ ትሕቲ ቀይዲ ከም ዝኣተወ ካብ ቀዳማይ መደበር ፖሊስ ዝረኸብናይ ሓበሬታ ኣረድዩ ጥርጡር መሐመድ ሁሴን ዑመር ዝተባሃለ ኮይኑ ኣብ ጎደና ደንከል ከባቢ ሲኔማ ዳንተ ዝርከብ ቁጥር ገዛ 21 ኣብ 2009 ንኣቶ ሙልጌታ መሓር ዝተባሃለ ሰብ ብ1.4 ሚልዮን ሸይጡሉ ኸብቅዕ ደጊሙ ኣብ 2012 ንኣቶ ተስፋይ በርሀ ዝተባሃለ ሰብ ብ1.5 ሚልዮን ከም ዝሸጠሉ እቲ ዝረኸብናይ ሓበሬታ ወሲኹ ገሊጹ እዚ ከምዚ ኢሉ እንከሎ ካልኣይ ዓዳጊ ኣቶ ተስፋይ በርሀ ነቲ ገዛ ክገዝኦ እንከሎ ገንዘብ ከፊሉ ኸብቅዕ እቲ ገዛ ኣበይ ምዃኑ ከይፈለጠን ከይተረከቦን ንወዱ ወኪሉ ናብ ወፃኢ ሃገር ከም ዝገሸን ጥርጡር ገበናዊ ተግባር ንኽፍጽም ዘተባብዑ ጉዳይ ድማ እቲ ዘይሕጋዊ ስርዓተ መሸጣ ምዃኑን እቲ ዝረኸብናይ ሓበሬታ ይረድእ ኣብ መወዳእታ ቀዳማይ መደበር ፖሊስ መታለልቲ ድልያታት ሰባት መዝሚዞምን ኣጽኒዖምን እኩይ ተግባራቶም ከም ዝፍጽሙ ብምግንዛብ ሰባት ግዳይ መታለልቲ ንኸይኮኑ ንዝደልይዎ ነገራት ሕጋዊ ግቡኣት ኣማልዮም ክፍጽሙ ከም ዝግባእ ኣተሓሳሲቡ ጸልማት ጉልባብ ብምግባር ክሰርቁ ጸንሑ ተቐይዶም ካብ ነዊሕ እዋን ጀሚሮም ኣብ ዝተፈላለዩ ዓይነታት ስርቂ ተዋፊሮም ጸንሑ መንስያት ኣብ ትሕቲ ቀይዲ መደበር ፖሊስ መንደፈራ ኣትዮም ንሳቶም ጀይነዲ ዓሊ ዓብደልቃድር ዓብደልዋስዕ መሐመድ ንጉሰን ሙባረክ ዓብደልሓፊዝ ጀሃርን ዝተባሃሉ ኮይኖም ብምሉኦም ነበርቲ ከተማ መንደፈራ እዮም እዞም ኣብ ክልል ዕድመ እስራታት ዝርከቡ ኩሱሳት ኣብ በበይኑ ግዜም ቦታን ዝተፈላለዩ ሜላታት ስርቂ ተጠቒሞም ካብ ጀራዲንን ድኳናትን ክሰርቁ ድሕሪ ምጽናሕ ብምክትታል ፖሊስን ምትሕባር ህዝብን ክተሓዙ ከለው ቃልኣብ ተስፋ ሚካኤል ዝተባሃለ ዜጋ እውን ንብረት ስርቂ ብምግዝኡ ክስ ቀሪብሉ ከም ዘሎ ኣብ መደበር ፖሊስ መንደፈራ መርማሪ ተስፋ ኣለም ዮሃንስ ንድምጽ ፖሊስ ሓቢሩ ክሱሳት ጸልማትን ጽምዋን ጉልባብ ብምግባር ኣብ ዝተፈላለያ ዓድታት ንዝርከብ ጀራዲን ድንሽ ፍሒሮም ብዓረብያ ብምውሳድ ይሸጥዎ ምንባሮም ኣብቲ ንፖሊስ ዝሃብዎ ቃል ተኸሳስነት ገሊጾም ብዘይካዚ ተኸሰስቲ ኣብ ወርሒ 8 ናይ ዝሕዝናዮ ዘለና ዓመት ኣብ ልዕሊ ሓንቲ ድኳን መጽናዕቲ ብምክያድ መፍትሕ ሴሮም ኣብኡ ዝረኸብዎ ሃለኽቲ ነገራትን ዕትሮ ጋዝን ከም ዝሰረቑ ኣብ መስርሕ ምርመራ ተረጋጊጹሎ ተኸሰስቲ ንብረት ስርቂ ሸይጦም ካብ ዝረኸብዎ ልዕሊ 25000 ናቕፋ ንዝበዝሐ ኣብ ውልቃዊ ረብሖኦም ከውዕልዎ ከለው ካብኡ 4500 ናቕፋን ሓንቲ ዕትሮ ጋዝን ብኤግዚቢት ተታሒዙ ከም ዘሎ ተሓቢሩ ኣብ መወዳእታ ንብረት ስርቂ መሓዝን ምግዛእን ብሕጊ ዝሕትት ገበን እዩ ዝበለ መርማር ተስፋ ኣለም ገበናት ብምክልኻል ጸጥታ ሕብረተሰብ ንምውሓስ ፖሊስ ኣብ ዘካይዶ ቃልሲ ህዝቢ ምትሕብባሩ ክዕዝዝ ተላብዩ ሱንኩል መሲሉ ክልምን ዝጸንሐ መታለሊ ተቐይዱ ሱንኩል ተመሲሉ ክልምን ጸንሐ መታለሊ ብምክትታል ህዝብን ሻርሻይ መደበር ፖሊስን ከም ዝተታሓዘ መደበር ፖሊስ ጻዕዳ ክርስቲያን ንድምጽ ፖሊስ ሓቢሩ እዚ ፍሉጥ ስራሕን ኣድራሻን ዘይብሉ 33 ዝዕድሚኡ ስምረት ገብረ መስቀል ኣባይ ዝተባሃለ ጥርጡር ስንክልና ዘይብሉ ክነሱ ገበናዊ ተግባራቱ ንምሽፋን ሙርኩስ ሒዙን ሽማግለ መሲሉን ይልምን ከም ዝነበረ እዩ ዝግለጽ
ጥርጥር ስምረት ናብ ዝተፈላለዩ ኣብያተ እምነትን ጎደናታት ኣስመራን ብምንቅስቃስ እዩ ነዚ ናይ ምትላል ተግባራት ክፍጽም ጸኒሑ ንሱ ኣብ ትኽልምን ኢሉ ካብ መንበሪኡ ዝወጸሉ ኣብ መዓልቲ ካብ 100 ኣፋ ንላዕሊ ይረክብ መንባሩን እትለሚኑ ዝረኽቦ ዝነበረ ገንዘቡን ኣብ ዘይጠቅም ነገራት የባኽኖ ከም ዝነበረ ብምግላጽ ንምልማን ከም ስራሕ ይቆጽሮ መንባሩ እዩ ኣብ ቃል እምነቱ ዝሕብር ጥርጥር ንመሸፈኒ እከይ ተግባራቱ ዝጥቀመላ ዝነበረ ምርኩስ ብኤግዚቢት ተታሒዛ ከም ዘላ ዝሓበረ ፖሊስ ጻዕዳ ክርስቲያን ቅድሚ ሕጂ ብስርቂ ብሽክለታ ተቐይዱ ከም ዝነበረ እዩ ዝሕብር ኣብ መወዳእታ መደበር ፖሊስ ጻዕዳ ክርስቲያን ሕብረተሰብ ሰሪሕካን ርእስካን ናይ ምንባር ባህሉ ክዕቀብ ብምዝኽኻር ተመሳሳሊ ገበናዊ ፍጻመታት ምስ ዝዕዘብ ኣብ ቀረብኡ ናብ ዝርከብ መደበር ፖሊስ ከመልክት ተላብዩ ዝኸበርኩም ሰማዕትና ዜና ውሽጢ ሃገር ይኹም ክትከታተሉ ጸኒሖም ድሕሪ ዝሓጻር መሰጋገሪ ኣህጉራዊ ዜና ይስዕብ بقتلت شوعة نصحات سبات زترتر كولومبياوي يقيد ኣብ ርእሰ ከተማ ቺለ ሳንቲያጎ 7 ሰባት ቀቲሉ ተባሂሉ ዝተጠርጠረ ኮሎምቢያዊ ኣብ ትሕቲ ቀይዲ ከም ዝኣተወ ፖሊስ ተሃገር ገሊጹ ሞቲ ብምልኦም ግዳም ሓደር ምዃኖም ዘነጸረት መግለጺ ኣብ ጎደናታት እታ ከተማ ድሕሪ ዝተኸስተ ብመስተ ዝተደረኸ ጎነፃዊ ዕግርግር ተጠርጣሪ ዲያጎ ኣሌክሳንደር ራውዝ ነቶም ምስኡ ወላ ሓንቲ ዘራኽብ ጉዳይ ዘይብሎም ንጹሃት ብኻራ ከም ዝተሰሃሎም ሓቢሩ ድርኺት ናይ ተገበናዊ ተግባር ብልክዕ እንታይ ምዃኑ እኳ እንተዘይተገልጸ ተጠርጣሪ ብዘይ ሕጋዊ ኣገባብ ናብ ቺለ ድሕር ምእታው ብዝፈጸሞም ገበናት ስርቂ ሕጋዊ ፍቃድ መንበሪ ከይወሃቦ ብመንግስቲ ተኸልኪሉ ምንባርዮም ጸብጻባት ፖሊስ ዘመልክቱ ተጠርጣሪ ካብ ዝቐረበሉ ክስታት ብኸፊል እኳ እንተተኣመነ መርማሪ ፖሊስ ማሪዮ ሮዛስ ግን ፈጻሚ ገበን ንምልላይ ኣብ ዘካየድናዮ ዕቱብ መርመራ ተሓታቲ ዲያጎ ኣሌክሳንደር ምዃኑ ብሲሲቲቪ ካሜራ ካብ ዝተቐርጸ ተንቀሳቓሲ ስእሊ ከነረጋግጽ ክኢልና ኢና ክብል ይገሊጹ እቲ ገበናት ቀትለት ኣስካሕካሒ ምንባሩ ዝጠቐሰ ፖሊስ ቺለ ዋላ እኳ እቲ ተረኺቡ ዘሎ መርትዖ እኹል እንተኾነ ተጠርጣሪ ካልእ ዝፈጸሞም ገበናት ካይህልው ንምርግጋጽ መስርሕ መርመራ ይቕጽል ከም ዘሎ ሓቢሩ ታይዋናዊ ቢልዮነር ብቁማርን ምስራሕ ዘይሕጋዊ ገንዘብን ይቕየድ ቹዋን ቹወን ዝስሙ ታይዋናዊ ቢልዮነር ዘይሕጋዊ ስራሕ ቁማር ብምክያድን ምምስራሕ ዘይሕጋዊ ገንዘብን ተኸሲሱ ኣብ ትሕቲ ቀይዲ ምእታው ታይዋን ኒውስ ዝተባህለ ማዕከን ዜና ተሃገር ገሊጹ እዚ ሊዋንግ ኢንተርናሽናል ሆልዲንግ ግሩፕ ናይ ዝተባህለ ዓቢ ንግዳዊ ትካል ኣቦ ወንበር ምዃኑ ዝንገረሉ በዓል ዋኒን በቶም ኣብ ታይዋን ተደኪኖም ዝርከቡ ሰርቨራቱ ተሓጊዙ እዩ ብኢንተርነት ዘይሕጋዊ ጾታ ቁማር ዘካይድ ነይሩ ዝበዝሑ ዓማዊሉ ኣብ ቻይና ፊሊፒንስን ማሌዥያን ከም ዝርከቡ ወሲኹ ዝገለጸት ማዕከን ዜና ፖሊስ ዝሓለፈ ክራማት ነቲ ብቹዋን ቹወን ዝውነን ኣብ ትሕቲ መሬት ዝርከብ መቋመርን መስርሒ ዘይሕጋዊ ገንዘብን ብምኽባብ ኣብ ትሕቲ ቁፅፅሮም ከእትውዎ ከለዉ ጥርጡር ንስክላ ኣምሪጡ ነይሩ እዩ ካብኡ ክሳዕ ሕጂ ተሰዊርዎም ድሕሪ ምጽናሕ ድማዮም ሎሚ ቅነ ካብ ታክሲ እናወረደ ከሎ ክሕዝዎ ኽኢሎም ቹዋን ቹወን ኣውራ ኣብ ኣብያተ መግቢ ንግዲ ናይ ምቾት ጀላቡን ማሽናት ቁማርን ከካይዶ ብዝጸንሐ ሸፈጥ ዝተሓወሶ ወፍሪው ዘይተኣደነ መኽሰብ ክግሕጥን ክህብትምን ክኢሉ ነይሩ ብማሕበረሰብ ዋኒን ናይቲ ዞባ ዕዉታት ንዝኾኑ ዓበይቲ ነጋዶ ዝውሃብ ታንስሪ ከምኡውን ዳቱክ ዝጽውዑ ናይ ክብሪ ማዕርጋት እውን ክቕበል ክኢሉ እዩ ቅድሚ ቁርብ እዋን ልዕሊ $3 ሚልዮን ዝዋጋኣ ናይ ውልቁ ጀት ብምግዛኡ ኣቓልቦ መራኸቢ ብዙሓን ስሒቦም ምንባሩ ይፍለጥ ናይ መወዳእታ ዜና ፖሊስ ናይጀርያ ኣብ እዋን ንዓቢ ብዝተኻየደ ዘረፋን ምዕናው ንብረትን ንዝጥርጠሩ ሰባት ይቕይድ ፖሊስ ናይጀርያ ኣብታ ሃገር ሰፊኑ ንዝርከብ ብልሹው ፖሊሳዊ ኣሰራርሓ ብምቁዋም ጽገናዊ ለውጢ ክግበር ዝጠልብ ህዝባዊ ናዕቢ ተለዓዒሉሉ ኣብ ዝነበረ እዋን ነቲ ኩነታት መዝሚዞም መኽዘናት መንግስትን ንብረት ህዝብን ብምዝራፍን ምዕናውን ንዝጥርጠሩ ልዕሊ 1500 ሰባት ምቕያዱ ማዕከን ዜና ሽንህዋ ሓቢሩ محمد آدامو ዝስሙ ኣዛዝ ፖሊስ ናይጀርያ ብወገኑ ኣብዛው መግለጺ እቲ ኣብዚ ወቅት እዚ ንገበነኛታት ናብ ሕጊ ንምቕራብ በሃገር ደረጃ ዝተኻየደ ወፍሪ ድሕነታት ዝተሓለወ ሃገር ንምፍጣር ዝዓለመን ኣብ ልዕሊ ኩሎም ገበናዊ ንጥፈታት ዘካየዱ ባእታታት ዝተኣወጀን ምንባሩ ኣብሪሁ ብኡ መሰረት ኩሎም ሓይልታት ጸጥታ ናይቲ ሃገር ዝተሳተፍዎን ዕዉት ምንባሩን ሓቢሩ ኣብ እዋን ማዕበላዊ ናዕብን ተቃውሞን ህዝቢ 22 ዝኣኽሉ ኣባላት ፖሊስ በቶም ናዕብኛታት ክቐተሉ ከለዉ 205 ዝኾና መደበራት ፖሊስን ጉድኣት ወሪድዎን እዩ ኣብቲ ነቲ ኩነታት ጉልባብ ጌርካ ብገበነኛታት ዝተኻየደ ዝምታን ዘረፋን ንብረት ህዝብን መንግስትን ሓያሎ ብሕታውያን ትካላትን ትሕተ ቅርጽን ከዓንዉ ምኻሎምን መሐመድ ኣዳሙ ኣሚቱ እቶም ነቲ ህዝባዊ ተቃውሞታት ጨውዮም ናብ ረብሖም ብምቕያር ናይ ዝምታን ዕንወትን ተግባራት ዝፈጸሙ ሰባት ቀደሙን ብስርቅን ዓመፅን ዝነበሩ ገበነኛታት ምዃኖም ተፈሊጡሎም
ዝኸበርኩም ሰማዕትና ነዝዕለ ዝተዳለወ ሰሙናዊ ዜና ፖሊስ በዝ ተፈጺሙሎም ዝተረፉ መደባትና ንሓድገኩም ብወገነይ ሰሰናዩ ዘለናሉ መዋዕል ዓለምና ካብ ግዜ ናብ ግዜ ብቴክኖሎጂ እናማዕበለት ትኸደሉ ዘላዩ ተራ ቴክኖሎጂ ኣብ ምክልኻል ገበን ከመይ ይመስል ተመስገንትኩ ኣዳሊወሎ ሙሴ ኪዳን ከቕርበልናዩ ተራ ምዕባለ ቴክኖሎጂ ኣብ ምክልኻል ገበን ዓለም ሓንጎል ወዲ ሰብ ብዝምህዞ ዘሎ ዘመናዊ ቴክኖሎጂ እናተሓገዘት ብክልተ እጋራ ክትጎይያ ትርከብ ዘላ ገበርቲ ክፉውን ንሱ ዝፈጥረሎም ዘሎ ምዕቡል መሳርሒታት ተጠቂሞም ርቀት ዘለዎም ከበድቲ ገበናት ክፍጽሙ ዕድል ይረኽቡ ኣለዉ ጓሓሉ ከምኡ ከኣልሙን ክገብሩን ከለዉ ብንጻሩ እቶም ድሕነት ህዝብን ንብረቱን ናይ ምሕላው ጾር ኣብ ዝባኖም ዘሎ ፖሊስን መሻርክትን ከ እንታይ ይገብሩን ይሓስቡን ኣለዉ ፖሊስ ነዞም ብዝተረቐቑ መሳርሒታት እናተሓገዙ ድሌታቶም ክፍጽሙ ሃነፍነፍ ዝብሉ ዘለዉ ገበነኛታት ከም ዝእደቡ ክገብሩ ግቡኦም እዩ ከምኡ ክገብሩ እንተኾይኖም ግን ንሳቶም እውን ማዕረ ማዕሪኦም ክጓዓዙ ጥራይ ዘይኮነ ብኩሉ ምሎ ሓሊፎም ክጸንሑ እዩ ዘለዎም ሓሊፎም ንምጽናሕ ከዓ ካብ ናይቶም ገበነኛታት ዝበልጹ ርቀት ዘለዎም መሳርሒታት ክጥቀሙ ክኽእሉ ኣለዎም ዘበነ ሓበሬታ እዩ ካብቶም ፖሊስ ተልእኽኡ ብዝግባእ ንምፍጻም ክውንኖም ዘለዎም መሳርሒታት ሓደ ድማ ጽፉፍን ክዙንን ዝኾነ ሓበሬታ እዩ እወ ፖሊስ ነቶም ገበን ክፍጽሙ ዝሕልኑን ዝፍትኑን ቀዲሞም ብምኻድ መደባቶም ከበርዕን ንዝኽእል ገዚፍ ቆፎ ሓበሬታ ክውንን ኣለዎ ዓለምና ኣብዚ ግዜ እዚ መዓልታዊ ናይ 2.5 ኮንቲሊየን ባይትስ ዳታያ ተፈልፍል ዘላ ፖሊስ ይኹን ካልእ ካብዚ ርሒብ ማኣዲ ሓበሬታ እዚ ክቋደስ እንተዘይክኢሉ ድሕሪትዩ ከተርፍ ድሕሪት ተሪፍካ ዝስልጥ ስራሕ ከዓ የለን ዓለም ናበይ ገጻ ትኸይድ ኣላ ክትፈልጥን ምስኣ ክስጉምን እንተዘይክኢልካ ዳርጋ ዘየላኻይኻ ማለት እዩ ድሕሪት ንዘይ ምትራፍ እምበር ብምእካብን ምጥቃምን ሓበሬታ ጥራይ ዘይኮነ ብኩሉ መዳያት ከም ሰብካ ክትጎይ ኣለካ ኣብ ስራሕ ፖሊስ ንብዙሕ ነገራት ስለ ዘገልግል ምቕራምን ምዕቋርን ሓበሬታ ኣዝዩ ኣገዳሲ እዩ ንኣብነት ናይ ዲኤንኤ ኣሰራት ኣጻብዕን ከብዲ ኢድን ከምኡውን ናይ ጸላም ዓይንን ካልኦት ምልክታት ገጽን ሓበሬታ ምኽዛን ንጥርጥራት ፈሊኻ ክትፈልጥ ይሕግዝ እዩ ንኣንፈት ኣፈጻጽማ ገበናት ሒዝካ ጉዳያት ከተጻሪ ወይ ከምኣቶም ከይድገሙ ንምክልኻል ዝሕግዝ ግብራዊ ስጉምቲ ክትወስድ እውን የኽእለካ እዩ ኣብ ስልጥናት ሃገራት ፖሊስ ኣብ መካይኖም ንዝርከባ ኮምፒውተራት ብምጥዋቕ ጥራይ ንሓደ ብምጥሓስ ሕጊ ትራፊክ ዝሓዝዎ ሰብ መምርሒ ፍቓድ ኣለዎ ድዩ የብሉን ክፈልጡ ይኽእሉ እዮም ብኸፎም ድሕረ ባይታ ገበነኛ ንምፍታሽን ምፍላጥን እውን ኣይእጎሙን ነባቢ ቁጽሪ ሰሌዳ ተሽከርከርቲ ካብ ዝመሃዝ ንድሓር ከዓ ካብ ብዙሕ ኮለልን ሃልክን ተናጊፎም እዮም ነዚ ዝተባህለ መሳርሒ ብምጥቃም ኣብ ከባቢኦም ዝተሰርቀት መኪና እንተልያ ወይ መርሐያ ብሕጊ ይድለ እንተልዩ ክፈልጡ ግዜ ኣይወስደሎምን እዩ እታ መኪና ኣብ ከም ምስጋር ዕፀ ፋርስ ዝኣመሰለ ዘይሕጋውን ጥፈት ተሳተፍ እንተልያ ፈልዮም ክፈልጥዋ ይኽእሉ እዮም ስለዚ ንሳን መራሕታን ካብ ኢድ ፖሊስ ናይ ምምላጥ ዕድሎም ጸቢብ እዩ ዝኸውን ነዝን ካልእን ንምግባር ግን ሕጂ እውን ነቲ ብዛዕባቶም ተደለይቲ ዝጸናሕካ ውህሉል ሓበሬታ ብቐጻሊ እናሃተምካ ምስ ግዜን ምዕባለን ክትስጉማ ኣለካ ፖሊስ ነዚ ኩሉ ኣብ ግምት የእትዩ ኣብ መስርሕ ናይ ዝርከብ ገበናዊ ተግባር ቦታን ግዜን ብቐጥታ ንኽከታተልን ክምርምርን ዘኽእሎ ምዕባለ እውን ተበፂሑሎ እዚ ድማ ኣብ ክንድቲ ነገር ምስ ተፈጸመ ግብረ መልሲ ክወስድ ላዕሊ ታሕቲ ዝብል ሽዑ ንሽዑ ኣብ ቦታ ፍጻመ ገበን ተረኺቡ ንጡፍ ስራሕ ከካይድ ባይታ ይፈጥረሉ እዩ እዞም ኩሎም ነዚ ንምግባር ዝሕግዝዎ ናውቲ ከዓ ዕድመ ንስነኪነት ኣብ ዕዳጋ ኣለዉ ንኣብነት ኣበየ ቦትኡ ዝትከላ ካሜራታት ኣለዋ እዚኣተን ዝስንድኦም ኣሳእል ኣብ ምክትታል ገበኛታት ይኹን ኣብ ምክልኻልን ምጽራይን ገበናት ዝጻወትዎ እወታዊ ተራ ቀሊል ኣይኮነን ድሮናት ድማ ኣለዋ ፖሊስ በዘን ሰብ ኣልቦ ነፈርቲ ተጠቂሞም ንሓደ ከጽንዕዎ ዝደለዩ ቦታ ኣብ ውሑስ ቦታ ኮይኖም ክስእልዎ ጸገም የብሎምን ኣንፈት ብዝሕብር ጂፒኤስ ተሓጊዞም እውን ኣብ ቦታ ፍጻመ ገበን ጥብ ክብሉ
ወይ ገበኛታት ዘለውሉ ክፈልጡ ይኽእሉ እዮም ነዚ እንተፈሊጦም ንኣሃዱታቶም ኣበይ ክዋፈሩ ከም ዘለዎም ከዓ ኣይጠፍኦምን ኣንፈት ተኽሲ ዝነግር መሳርሒ ካብ ዝመሃዝ እውን ውሕዳ ይገበረን እዚ መሳርሒ እዚ ቦታ ተኽሲ ዓይነት ተኳሲ ብረት ክንደይ እዮም ዝትኩሱ ክንደይ ዝኣክል ዓረር ከይቱ ተኩሱ ብኡ ንብኡ ንፖሊስ ዝሕብር እዩ ኣብ መካይን ፖሊስ ዝግጠማ ኮምፒውተራት ታብሌታት ስማርትፎናት ወዘተ ኣብ ምእካብ መጻንን ምትንታንን ሓበሬታታት ገንዘብ ግዜን ጉልበትን ይቁጥባየን ነዚኣተን ዝውንን ኣባል ፖሊስ ግድን ናብ ቤት ጽሕፈት ምእታውን ኣብ ወረቐት መጽሓፍን ከየድልዮ ኣብ ዘለዎ ኮይኑ ንጸብጻባት ስርሑ ናብ ዝምልከቶ ኣካል ከቕርብ ይኽእል እዩ ብሓፈሽኡ ነዞም ስልጣነ ዘምጽኦም ምዕቡላት መሳርሒታት ዝዓጠቐ ኣካል እዩ ነቶም ብዝተራቐቑ ናውቲ ተሓጊዞም ሕጊ ዝጥሕሱ ሰባት ከፍሽልን ንገበናት ብዝግባእ ክከላኸልን ዝኽእል ይኹን እምበር ህዝቢ ዘይዋሳኣሉ ዕማማት ምክልኻል ገበን ዓወት ክኸውን ከም ዘይክእል ምዝካር ከዓ ኣድላይ እዩ ሓደ ካብቲ ሕቶታት መደባት ድምፂ ፖሊስ መልሲ ንሕቶታት ሰማዕት እዩ ሕቶታትኩም ክትልእኩልና እናተላበና ተስፊት ገብረ ሚካኤል ኣሉታዊ ሳዕቤን ገበናት ኣብ ሕብረተሰብ ብኸመይ ክግለጽ ይከኣል ዝብሉን ካልኦት ሕቶታትን ንምምላሽ ጋሻ ሒዙልና ቀሪብሎ እናብቲ መደብ ቃለ መሕተት ምስ ሜጀር ወልደ ገብርኤል አንደገርግስ ክቡራን ተኸታተልቲ ድምፂ ፖሊስ ኤርትራ ካባኹም ካብ ሰማዕቲ መደብናን ዝመጹና ሕቶታት እትምለስ መደብ መልሲ ንሕቶታት ሰማዕቲ ትቐርበሉ ግዜ ኣኺሉሎ ንሎሚ ጣህር ኢብራሂም ካብ ቁርደት ከምኡ ድማ ሰመረ ኢትባሪኽ ካብ ሰገነይቲ ዝለኣኹልና ኣገደስቲ ሕቶታት ንሓላፊ ሞያዊ ፖሊሳዊ ትምህርቲ ማእከል ስልጠና ሓይልታት ፖሊስን ጸጥታን ደቀ ምሓረ ሜጀር ወልደ ገብርኤል አንደገርግስ ተወኪስና ብኸምዚ ስዕባ ኣቕሪብና ያለና ንከታተል ሃራይ ክቡር ሜጀር ኣሉታዊ ሳዕቤን ገበናት ኣብ ሕብረተሰብ ብኸመይ ክግለጽ ይከኣል ገበን እቲ ቀንዲ ጠንቅን ሓደጋን ናብ ሕብረተሰብ እዩ ገበን እንድሕር በዚሕሉ ኮይኑ ምዕባለ የለን ሰላም የለን ቅሳነት ሕብረተሰብን የለን ስለዚ ብሓፂሩ ክረአ ከሎ ገበን መንሽሮ ሕብረተሰብ እዩ ስለዚ እዚ ኣሉታዊ ዝኾነ ገበን እዚ ክንከላኸሉን ከንወግዱ እንተደቂልና ሳዕቤን ብጣዕሚ ሓደገኛ እዩ ስለዚ መንሽሮ ሕብረተሰብ ክንብል ከለና ኣብ ቤተሰብ ኣብ ማሕበረሰብ ሓሊፍካ ንሃገር ጠንቂ ምዃኑ እዩ ገበን ዝፍለጥ ገበን ናይ ምክልኻል ሓላፍነት ንህዝብን ካልኦት ኣኽበርቲ ጸጥታን ጥራይ ዘይኮነ ብዓብዩ ንህዝቢ ዝምልከት ኢና ንብል ስለምንታይ ይኾሙ ጽቡቕ ኣለካ ገበን ብክልተ መገዲ ኢና ንከላኸሎ ቀዳማይ ብኣቀዲምካ ዝግበር ገበን ምክልኻል ፕሮኣክቲቭ ዝበሃል እዩ እቲ ካልኣይ ከዓኒ ሪኣክቲቭ ገበን ምስ ተፈጸመ ኣቀዲምካ ዝግበር ገበን ምክልኻል ሕብረተሰብ ብምውዳብ ሕብረተሰብ ብምንቃሕ ዘመናዊ ፖሊስ ብምስራት ዘድሊ ናይ ንሕብረተሰብ ብምቅስቃስ መንእስያት ብምድርጃው ዝግበር ክኸውን ከሎ እቲ ድሓሸ ኣገባብ ገበን ምክልኻል እዩ ኣቀዲም ምክንያቱ ሂወት ምስ ጠፍአ ሓደጋ ምስ በፅሐ ንብረት ምስ ጠፍአ ዓመፅ ምስ ተገብረ ዝግበር ካልኣዊ ደረጃ እዩ ነዚ ዓበልና ኣትኪርና ክንሪኦ ዝግባአናን ክንሰርሓሉ ዝግባአናን ቅድሚ ገበን ምፍፃሙ ወይ ፕሮኣክቲቭ ክንብል ከለና ሂወት ሰብን ንብረትን ሃብቲ ሃገርን ንዕቅብ ኣለና ማለት እዩ ስለዚ በዚ ምክንያት እቲ ቀዳማይ ፕሮኣክቲቭ ዝበሃል ኣሎ ክንብል ከለና ነቲ ፖሊስ ዘበናዊ ምግባር ፖሊስ ብዩኒፎርም ከም ዝረአ ምግባር ፓትሮል ከም ዝዘውር ምግባር ምስ ሕብረተሰብ ከም ንራኸብ ሓበሬታ ካብ ሕብረተሰብ ምእካብ እዚ ፕሮኣክቲቭ ይበሃል እቲ ካልኣይ ሪኣክቲቭ እዩ ሪኣክቲቭ ማለት ድሕሪ ገበን ምፍፃሙ ዝፍፀም ተግባር እዩ ገበን ክንከላኸል ኮይና ነቶም ገበን ዝፈፀሙ ሰባት ክንሕዞም ክንክእል ኣለና ገበን ዝፈፀሙ ሰባት ክንሕዝ እንድሕር ኮይና ከዓ ሕብረተሰብ ጎንና ክሰለፍ ኣለዎ ስለምንታይ ኢና ሪኣክቲቭ ንብልና ተፈፂሙ እቲ ጉዳይ ሓደጋ ተፈፂሙ ይኹን እምበር ነዞም ሰባት እዚኦም ክንሕዞም ይግባእ ገበነኛታት እንተደይ ተታሒዞም
كم هاجر فعلا 3 متر 4 متر ده يتحازن حجرات الله نحن خلنا خبتيس على علي تعز زي كأنها تمغنيات الله حبر السب سلسة حابر قبلني تريد تتحيزهم صعبين بتعم خبيدي قدامي اتي قبل تفصم سب كلاي قبل تفصم يخل كلاي اتحبر تسب أبوليس دلو أمنتي لحلح سالساي قالوا السبات من عت قبل تفصم مريم قبل تفصم يخلو اترابع عندما من أب حزبي أب منست من تحلون بزهوني هذه تي رياكتيف بالبالكا لك كم تقدمي قبل ناي مكلالي نتقبلني حسكا ميركا أريمكا أبتعيتي قام ملاس مالتي سلازي كل حبرسة كنت حاول برز قباي كم تقولني أكل تيو على قداس قوات خوني اتقدمي مكلخالو كي تفصم خلو كي عنو خلو حدا خاي بس خلو دحاشي هون تخال أيكن بخال عيد الرأي السويل أقداسي وني أتقبلني تحيزهم تماهيرهم تعازي قاوينهم حلافنا تاكسو معهم أنتي قبلني تحازو كخل الله سلازي بخلت مقد بزيتات كانوا كلا خلو بوليس بوين قبل كلا خلا يكلني كم زرنا حبرت سب كنا خلنا حدا بوليس أب نبلع تاجرات حدا نخل تميتي أبى ناخذ رخول لق مستوى حدا خل رخول لق بتعم حدتي إذا حدت بوليس نزول كل قبل تخلى خيل وخن ولا نخلنا حبرت سونا قبل مكلا خالد سيوف قبل سيوف سلسلنا حبرت سونا قبل نفس أما سب تقبل الناس وزي بلو بحبرت سبنا متقبل الناس اللي زي له كان قبل نفس أما دلمن سب كمان عفرسنا تقبلت اللي أنت يقولون نسرق سب أما سوسايتي تقبل الناس يقولون عملت هواجر سب مسعنا اللي حسرقوا إذا سب زي وجوزيو اللي حرايب مسويت سب كنا كراخب دوكو مسوخ قبرو زي كمان هيكلني سلازم قبل عفرس سبنا سيوف سلازم خني قبل كنا كلا خلون نقل بس حجر له إرترا بالتفلي قاب عالم كله كنا خلنا حبرت سب قبل سيوف قبل حدا بمحبرة وناخونتات كلاي كاب هايمانوت كونتات قبل ناي مقبر دليت على حبرت سبيلن تحبرت سوين بتعامل إذا كلا خلو بزي كانت أنا خريج بعنا نتي حزبي كنقصقصو كنمورو نتي بوليس كن حيلو نتي حبرت سبب قبل تعيش مهلو أدلو بخلنا خلنا زوي قبنات كلهم بعلم دق على حبرت سبات دقهم كي يترفوا بيت السبون قربابتهم دق على حبرت سبيل عنري نحن نحلو نحل خلنا بوليس أو كتماي زغل القطرات من حلوة بقول قد سلامي حبرت سب سلامة وصل زغني 8 هزمنا بقطر يقولوا أبو نبرت أبو دقي كبتب دقي نحدرا قد كوادادر كله أبو إيرترا قبل بتاع موهد مهني حبرت سب تقبل الناس اللي زي اللي قبل بس مهني أزي نحن زي سامحنا له قبل كنا كلا خلونا نخل قبنات زخصتو ما حبراون منفساون كبرتات حبرتسب مزبو حقوقي سلازي نز كبرتات زن معقاب سدرا بيتات يكونوا ممهران مرحت هيمانوت وزته زلوهم حلافنت وي اجام كما يكون الله تقنت اني قبل نكلا خلت عمل حدا كبرتات معي قبل كنت مغنيات دكون نكونوا لو زاب زحجي زي خلنا ناس السعي زينات كان مدلاي النور زخون لقرازي دينات كان بحثير كتبت مدلاي زيك المحجي عفرت سبنا زي نبري زقولوا على زي شيء دبل هنا تعترينا بنسيات أكاب قولوا على زي شيء كاب تلفزيون كاب فيديو قلنا درأيت رأي حتى مخون نبرت كحزن مدلاي عمس مسام نعمت عمس لك نستيع بإثرات أرجعي نمرن كذا نوريو حجي كنا مزاي خيدالله سلمتها مسألة تباهلا وصلت بحق قوي سرك المتفق النوري دينات كامل لاي بزي مهنياتيو أبي إثرا بمليون قصر جنزة ودي قطر رغبة جنزة نعمة دبر بوليس وصل أبكار عادي تاريخ لغنا اللي مهنيات زينات تسوي زي اللي تعبر السبيل سكرنا حد سبيتي ودخلت حكم سلينا بران 13 ودي قرغيبة نت 13 نعمة دبر بوليس وصيداته زي حبرة سبزي نايجا بين مكان خالو دليل تسلو زلو مزود اللو دليل الدماء عندنا عند هذا أميرنا ينتقص بسنين قبنا في الحق قبنا مكان خال عبس واسق سراقي متفافي عمت أنير هنا سبب حبرة سبا يقبلوني سلازي يقبلور ننسقي سلازي حجي قلت لنبرة خبرتات كعقب خلاله كان عقب لحركونا مجمرة بيتسب بس نسر حد دوكم بكمهر دوكو خكاتات دوكو خمعد كالا أي بيتمرتي عبيتمرتي إتكس كنت أتاتو زنبرة قدم ناي سنة مقبار تمرتات بدأ عريو كسفعفح سيفيك تمرت كسفعفح فقر حجر كان نمهر مقبار سالس هاي هيمانوتات المحجي هيمانوت قبلنا يمكن خالد محبر سب كيف حقوق بحال كيف حقوق تصير هيمانوتاتي زم هيمانوتات جاتهم كاني يعريون كسرهم كمهرو حبر سب كتعبابرو سالس هاي كابوليس كان حبر سب نبرة خبرك عقب نحبر سب ممار سقبر تعزي كان عقوبة نقل
زخبركم سمعتنا كابزغ قلت صنحة قلا حبريتا سنيقكم كتخونو نات تسفنا مدب مرسين حتوتات سمعتي كاباخم ناباخم كينا كبره ألو تبلو حتوتات بغطر تليفون 11-13-29 لأخلنا نحناون كإلاتات توكيسنا ملسخنا الدالو لكم مخانا كنقلز نفتو مسترفو مدبات دمت بوليس كقدفاكم بوغاني سسنايو زخبركم سمعتنا أبزمت سومون أبتماسا ساعات بخالة حسو كن الراخبنا النابلنا أبزنايلهم مدبات أمدلاون مقرابن مساهم تسانحنا كابيتان برهان زكارياس تمسكنتكو إرمياس أصفا تسفيت قبر ميكائيل حابني مانا ششايتو مولسو موسى كدانا مسنايلهم ترنيا تكنيشان أبيل أبراهام بمخانينا زمت سومون بخالة حسو كن الراخبنا سسنايو